ጸጋ ንሳይኒ ወሕይወት ርክብኒ ብኃይለ መስቀሉ ለኢየሱስ ክርስቶስ ብኃይለ መስቀሉ። ኪያከ እግዚኦ ነአኵት ወንሴብሐከ እግዚአብሔር። ኪያከ እግዚኦ ነአኵት ወንሴብሐከ እግዚአብሔር። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ሰላም ክቡራት ተኸታተልቲ ሉል ወርቂ ኢንተርቴይንመንት፣ ከመይ ጸኒሕኩም? ሕጂ ድማ ምስ ኣርቲስት ዳንኤል መለስ መንፈሳዊ ሕቶታት ሒዝናልኩም ቀሪብና ኣለና። ናብኡ ከብለኩም። ዳኒ ሓወይ፣ ከመይ ጸኒሕካ? እግዚኣብሔር ይመስገን። ከመይ ጸኒሕካ? ጽቡቕ። ጾም ከመይ ኣሎ? ጾም ጽቡቕ ኣሎ፣ እግዚኣብሔር ይመስገን። ከመይ ተዳሊኻ ዲኻ ሕቶታት? ንፍትን። ኣጆኻ። ንፍትን ተዳሊና ኣለና። ኣጆኻ። ንስኻ ትእርምና። ትእርምና ኸዓ ንስኻ። እወ፣ ደሓን ይሕግዘካ። ናብ ሕቶታተይ ክኣቱ። እሺ። እሺ። ኣብ መጽሓፍ ቅዱስ ጎይታ ከም ልበይ ኢሉ ዝሰመዮ ቅዱስ ኣቦ ወይ መን ይበሃል? ወይ ድማ ልበ ኣምላኽ? ቅዱስ ኣቦና ዘማሪ ዳዊት። ምሉእ መልሲ። እሺ። እግዚኣብሔር ኣምላኽ ንኣቦና ጻድቅ ሎጥ ብመልኣኹ ገይሩ ካብ ሶዶም ክወጽእ ክእዝዞ ከሎ ሰለስተ ነገራት ነይሩ ንኸይገብረን ዝበሎ። እሳተን እስከ ጥቀሰን። ካብዚ ቦታ ተስእ፣ ኣብዚ ጎልጎል ላይ ጠጠው ኣይትበል፣ ኣይትጽናሕ፣ ንድሕሪት ገጽካ ኣይትጠምት መስለኒ። ሙሉእ መልሲ። ተስእ ካብዚ ቦታ ኢልዎ፣ ኣብ ዘሎ ጎልጎል ደው ኣይትበል፣ ንድሕሪት ገጽካ ግልጽ ኣይትበል። መሊስካየን ኢኻ። ኣብ ሰሙነ ሕማማት ዘለዉ ካብ ሶኒ ክሳብ ሰንበት ዘለዋ መዓልታት ስያሜአን ግለጽ። ኣጆኻ። በል ሓንሳብ በል ክንሓስብ እሞ። ሶኒ ርግመት ዕፀ በለስ። እሺ። ሶሉስ፣ ደሓን ጠርኒ ሶሉስ። እሺ። ክምለስ እየ። ሕራይ። ረቡዕ ምክረ ኣይሁድ። እሺ። ሓሙስ ጽግቦ ብልምዲ ንብሎ ወይ ሕጽበት እግሪ ማለት እዩ። ዓርቢ፣ ዓርቢ ስቕለት፣ ቀዳም ስዑር፣ ሰንበት ከዓ ትንሳኤ። እሺ፣ ናብ ሶሉስ ክንምለስ። ኣይረሳዕክያን። ሶሉስ፣ ኣይ፣ ረሲዐ፣ ጠፊኣ። እሺ፣ ናይ ሕቶ ዕለት። ናይ ሕቶ ዕለት። ኦኬ። እዘን መዓልታት ምሳሌ ኣለወን። ክገልጸልካ ዋላስ ትፍትን ኢኻ? ደሓን በል። ክብለን? ፈትን ደሓን። ሕጂ ሶኒ ርግመተ ዕፀ በለስ ኢልና፣ ሶሉስ ናይ ሕቶ፣ ረቡዕ ምክረ ኣይሁድ፣ ሓሙስ ሕጽበተ እግሪ፣ ዓርቢ ዓርቢ ስቕለት፣ ቀዳም ስዑር፣ ሰንበት ከዓ ትንሳኤ ኢልና። ሕጂ ደሓን ዋላ ብዝርደአካ ሓንቲ ዋላ ኣውፂኻ። ደሓን ጠርኒ እዚኣ። ኣይትፍለይ። ሕጂ ደሓን ሓሙስ ሕጽበተ እግሪ ኣላ። እዋ። ቁሩብ ኣብዚ እንታይ ኣንፈት ኣለካ? ሕጽበት እግሪ? እወ። ጎይታሲ? እዋ። ቀጽላ እስከ። ንሃዋርያት። እግሮም ዝሓጸበሉ መዓልቲ፣ እዋ። እሺ። ዓርቢ ሕጂ ስቕለት፣ ስቕለት ሕጂ ፍሉጥ እዩ። እዋ። ጎይታ ዝተሰቐለሉ። ቀዳም ስዑር እዩ ዝበሃል ብልምዲ መስለኒ። ሕጂ እዛ ይፈልጣን እየ፣ ዋላ ኩሉ ግዜ ሓትላ ገለ ይብል እየ። ቀዳም ስዑርሲ ንምንታይ ከመይ ተባሂሉ ገለ? እወ። ሰንበት ትንሳኤ እዩ። ሕጂ ደሓን ናብቲ ምሳሌኡ ክንኣቱ ማለት እዩ። ኦኬ። ርግመተ በለስ ወይ ርግመተ ዕፀ በለስ ዝብላ ጎይታ ብንግሆ እንዳኸደ ከሎስ ጠምዩ ነይሩ። ሕጂ ሓንቲ ዕፀ በለስ ምስ ረኣየ ክበልዕ ኢሉ ምስ ከደ ፍረ ዘይብላ ትፀንሖ እሞ ነታ ዕፀ በለስ ይረግማ፣ ፍረ ዘይብልኪ ንበሪ ይብላ። ሕጂ ናይዚ ምሳሌኡ እንታይ እዩ? ብበለስ ምኽንያት ሲ ንሓጢኣት ረገሞ ይብል። ንዕኡ ኣመኽንዩ፣ ነቲ በለስ ኣመኽንዩ፣ ነቲ ሓጢኣት ኣዳም ንዓና ኣሲሩና ዝነበረ ሓጢኣት ንዕኡ ረገሞ ንምባል እዩ። ሰሉስ ናይ ሕቶ ዕለት ዝተባህለ ኣብ ቤት መቕደስ ክምህር ከሎ ጎይታ ሊቃውንቲ ካህናት ወይ ዓበይቲ ሰባት ናይ ህዝቢ ኣይሁድ ዝነበሩ መፂኦም በየናይ ዝተዋሃበካ ስልጣን ኢኻ ትምህር ዘለኻ? እዚስ ብመን ዝተዋሃበካ ሓይሊ እዩ? ኢሎም ምስ ሓተትዎ ኣነ ኸዓ በሉ ክሓተኩም እየ እሞ እንድሕር መሊስኩምለይ ስልጣን እዚ ካበይ ምዃኑ ክነግረኩም እየ ይብሎም ማለት እዩ። ሽዑ ዮሃንስ መጥመቅ ኣብቲ ግዜ ነይሩ። ጥምቀት ዮሃንስ መጥመቅ ሲ ካብ ሰማይ ድያ ዋላስ ካብ ምድሪ ኢሉ ይሓቶም። ሕጂ ዋላ ንዮሃንስ መጥመቅ ስለ ዘይተቐበልዎ ዝነበሩ ካብ ሰማይ እንድሕር ኢሎሞ ስለምንታይ ደኣ ዘይተኣምንዎ ክብሎም እዩ። ካብ ምድሪ እንድሕር ኢሎሞ ኸዓ ስለምንታይ ደኣ ክንድዚ ክብሪ ይኸብር ይፍራሕ ስለ ዝነበረ ዮሃንስ መጥመቅ ስለምንታይ ደኣ ተኽብርዎ ኣለኹም ከዓ ክብሎም እዩ። ሕጂ ኣይንፈልጣን ይብልዎ ማለት እዩ። በሉ ኣነ እውን እዛ መልሲ እዚኣ ኣይመልሰልኩምን እየ ይብሎም ማለት እዩ። ረቡዕ እንታይ ኢልና ነርና? ረቡዕ ምክሪ ኣይሁድ። ምክሪ ኣይሁድ። ረቡዕ ከዓ ንጎይታ ንኸትሕዝዎ ዝተማኸሩሉ ማለት እዩ። ሓሙስ ንሃዋርያት እግሮም ዝሓፀቦም። ቀዳም ስዑር ከዓ ቀዳም እንታይ ኢላ ከዓ ትፅዋዕ ይመስለካ? መዓልቲ ኣንስቲ ተባሂላ ትፅዋዕ። ናቱ ምሳሌ መጀመርያ ትንሳኤ ጎይታ ዝረኣየት መን እያ? ድንግል ማርያም። ኣስተኻኽላ። ኣዴና ድንግል ማርያም። ድንግል ማርያም ኣይኮነን፣ ማርያም መግደላዊት። ኦኬ፣ ማርያም። ትንሳኤ ጎይታ ዝረኣየት ማርያም መግደላዊት እያ። ጎይታ ንክትወልድ ዝተበሰረት ከዓ ድንግል ማርያም እያ። ሕጂ ኣንስቲ እንታይ ይኾና ኣለዋ? ምኽንያት ሓጎስና፣ ምኽንያት ብስራትና ይኾና ኣለዋ። በዚ ምኽንያት ከዓ መጀመርያ መዓልቲ ቀዳም ትንሳኤ ጎይታ ዝረኣየት ማርያም መግደላዊት ስለ ዝኾነት ብዘይካ ስዑር መዓልቲ ኣንስቲ ተባሂላ ከዓ ትፅዋዕ እያ ብቤተ ክርስቲያን ማለት እዩ። ሰንበት እንታይ እያ? ትንሳኤ። ትርጉማ? ጎይታናን መድሓኒናን የሱስ ክርስቶስ ሓጢኣትና ደምሲሱ ካብ መቓብር ዝተንስኣሉ መዓልቲ ስለ ዝኾነ። ቃለ ህይወት የስምዓና። ኣሜን። ቃለ ህይወት የስምዓና። ተስፋ ኣዳም እንታይ ይብል ነይሩ? ተስፋ ኣዳም ካብ 5500፣ ድሕሪ 5500 ዓመተ ምህረት ካብ ጓልጓልካ ተወሊደ ከድሕነካ እየ መስለኒ እንተዘይተጋግየ። እወ፣ ሙሉእ መልሲ። እሺ፣ ትሽዓተ ፍረ መንፈስ ቅዱስ ዝበሃሉ መነ መን እዮም? ፍቕሪ፣ እምነት፣ ሕያውነት፣ ዓቕሊ፣ ግብ ኢለ። ኣጆኻ። እዚአን ዋላ እንታይ ይስክደና ሓው? ዋላ ሓደ ማለት ሲ ሓደ ቅኑዕ ሰብ ክገብሮ ዝኽእል ተግባራት እዩ። ሕጂ ዋላ ንስኻ ከም ሓደ ቅኑዕ ሰብ እሞ ነብስኻ ውሰዳ፣ ቅኑዕ ኮይነስ እንታይ ክገብር ኣለኒ? እወ፣ እምነት፣ ለውሃት፣ እወ። ፍቕሪ ኢልና፣ ፍቕሪ ኢልና፣ ሕያውነት ኢልና፣ ዓቕሊ ኢልና፣ እምነት ኢልና። ቀሪብካ። ክልተ እየን ተሪፈናኻ። ክልተ እየን? ኣኽለኒ ምባል የላ። ሰብኣይ። ግን ትኣቱ ትኽእል እያ። ትኣቱ ትኽእል እያ። ሓጎስ፣ ዕርቂ። ኦኬ፣ ሓጎስ፣ ዕርቂ። ሓጎስን ዕርቅን እዚአን እየን ተሪፈናኻ። ሓሙሽተ ቅንዋተ መስቀል ዝበሃሉ ግለጽ። ሳዶር፣ ኣላዶር፣ ሮዳስ፣ ኣዴራ፣ ኣጆኻ፣ ዳ። ከይዳ በዚ። ጠፊኣ ምሽ? ጠፊኣ። ሳዶር፣ ኣላዶር፣ ሕግዝ ኣቢልኒ ባዕልኺ። ዳናት። ዳናት። ኣብ ኣፍካ ከም ዝነበረ ዝተረዲእኒ ጸኒሑ። ዳኒ ገለ ከምኡታት ኣብ ከምኡ ክኸይድ ጸኒሐ። እወ። ጽቡቕ መሊስካ ኣለኻ። ሓንቲ ኢኻ ተጋጊኻ። ኦርቶዶክስ ማለት እንታይ ማለት እዩ? ኦኬ፣ ኦርቶዶክስ ማለት ከምዚ ናይ ጥንቲ ሓቀኛ እምነት ማለት እዩ። ምሉእ መልሲ። ክፈላለ ከሎ ከዓ ኦርቶ ማለት ናይ ጥንታዊ ሓቂ ክኸውን ከሎ ዶክስ ከዓኒ እምነት እዩ። ስለዚ ክሕወስ ከሎ ናይ ጥንቲ ሓቀኛ እምነት ክኸውን ኣሎ ማለት እዩ። እሺ፣ ምሉእ መልሲ። ኦርቶ ማለት ሓቀኛ፣ ቁኑዕ፣ ጥንታዊ ዝብል ትርጉም ኣለዎ። ዶክስ ከዓ ኣምልኾ ወይ ድማ መንገዲ። ፅቡቅ መሊስካ። ተዋህዶ ማለት ከ እንታይ ማለት እዩ? ተዋህዶ ቃልን ስጋን ተዋህደ ማለት እዩ። እሺ፣ ምሉእ መልሲ። ተዋህዶ ማለት ቃሉ ናይ ግእዝ ኮይኑ ተዋሃዶ ካብ ተዋሃዶ ሓደ ኮነ ካብ ዝብል ትርጉም ኣለዎ። እዚ ማለት ቃልን ስጋን ብዝተዋሃደ ሓደ ኮነ ዝብል ምስጢር ማለት እዩ። መሊስካ ኣለኻ ሙሉእ መልሲ። ክርስትያን ማለት ከ? ክርስትያን ሰዓብቲ ክርስቶስ ክርስትያን ንብሎም። ሙሉእ መልሲ። ክርስትያን ማለት ሰዓበ ክርስቶስ ማለት እዩ። ብሓፈሻ ጥልቕ ኢልና ክንሪኦ ከለና ከዓ ክርስትያን ማለት ክርስቶስ ካብ ዝብል ናይ ግሪክ ቃል ዝወፀ ኮይኑ ናይ ክርስቶስ ሰዓቢ ክርስቶስ ማለት እዩ። ክርስቶስ ማለት ከዓ ክቡር ክኸውን ከሎ ዋንነት ዘምስል፣ ሕጂ ዋንነት ማለት ክርስትያን ናይ ሰዓበ ክርስቶስ ማለት እዩ። ፋሲካ ማለት እንታይ ማለት እዩ? ከምዚ ኩልና ንፈልጦ ትንሳኤ መዓልቲ እዩ ፋሲካ ኢሉ ዝፅዋዕ። ካልእ መብርሂ ተሎ ከዓ ባዕልኻ ንገርና። ፋሲካ ማለት ምስጋር ወይ ድማ ምሕላፍ ማለት እዩ። ካብ እብራይስጥ ዝወፀ ቋንቋ ኮይኑ መበገሲኡ ከዓ ኣብ ግዜ ፈርዖን እስራኤላውያን ኣብ ትሕቲ ፈርዖን ይግዝኡ ነይሮም። ሕጂ ብዙሕ ግዜ እግዚኣብሄር ንእስራኤላውያን ፈርዖን ክሰዶም ይሓቶ ነይሩ እሞ ፈርዖን ግን ኣይሰምዖን ነይሩ ነቲ ቃል እግዚኣብሄር። በዚ መሰረት ብዙሕ ተኣምር ይካየድ ነይሩ። ባሕሪ ናብ ደም ዝቕየረሉ፣ ኣንበጣ ዝወረሉ፣ እንቁርዖብ፣ ብዙሕ ተኣምራት ይፍፀም ነይሩ። መበገስ ናይዚኣ ከዓ ሓንቲ ካብተን ኣብኡ ዝተፈፀማ ተኣምር እያ። ምሸት ብለይቲ መልኣከ ሞት ወይ መንፈስ ናይ እግዚኣብሄር ይመፅእ እሞ በኽሪ በኽሪ ውላድ ናይቶም ግብፃውያን ንኽቐዝፎ ብለይቲ ይመፅእ። ሕጂ ንዕኡ ንምክልኻል ኣይሁዳውያን ከዓ ገንሸል ሓሪድኩም ደም ናይቲ ገንሸል ኣብ ኣፍ ደገኹም ምልክት ግበሩሉ። ሽዑ እቲ መልኣከ ሞት ክመፅእ ከሎ ነታ ምልክት ርእዩ ነታ ገዛ ይሰግራ። ብድሕሪኡ ናይ ግብፃውያን ብምሉኦም በኽሪ ውላድ ክመውት ከሎ እስራኤላውያን ግን ድሒኖም በቲ ናይ ደም ገንሸል ማለት እዩ። ምሳሌኡ ኣብ ሓድሽ ኪዳን ክንመፅእ ከለና ጎይታና መድሓኒናን ኢየሱስ ክርስቶስ ደሙ ኣፍሲሱ ንዓና ገንሸል ከም ዝኾነልና ከም ዘድሓነና ማለት እዩ። ተረዲኣትካ ዶ? ተረዲኣትኒ ፅቡቅ ገይራ። ፅቡቅ። ሆሳእና ማለት እንታይ ማለት እዩ? ሆሳእና ምድሓን ማለት እዩ ሓቀይ? ምድሓን ወይ ኣድሕን ምድሓን። ኣመሓይሻ እስከ። ፅቡቅ እንዲኻ ደለኻ? ምድሓን ማለት ሕጂ ኣድሕን ማለት። ሕጂ ኣድሕን። ኦኬ፣ ግን እወታ ምድሓን። ፍርቂ ነጥቢ ረኺብካ ኣለኻ። ምልእ ግበር እያ። እሺ፣ ንስሓ እንታይ ማለት እዩ? ንስሓ ማለት እዩ፣ ከም ደቂ ሰባት ብዙሕ ጌጋ ኣለና። ብፀሎት ጌርና ካብ ሓጢኣትና ንእለየሉ መንገዲ ይመስለኒ እቲ ተጋጊ። እወ፣ ፅቡቅ መልሲ ኢኻ መሊስካ። ብፀሎት ንስሓ ንኣቱ ኢና። ብሓፈሻ ኣብቲ ናይ ስርዓት ቤተክርስትያን ከዓ ኣብ ካህን ከይድካ ትንሳህ እሞ ሽዑ ዝተዋሃበካ ቁንና ተቐቢልካ ንፅህና ትረክብ። ንስሓ ማለት ካብ ሓጢኣትካ ምፅራይ ወይ ድማ ምጣዓስ ማለት እዩ። ንስሓ እንታይ ማለት እዩ ኢሎም ምስ ሓተትዎ ዝተጣዕሰ ልቢ ማለት እዩ ኢሉ ዝመለሰሎም ቅዱስ ኣቦ መን ይበሃል? ምስ ኣተኣሳሲረ ክሓተካ። እስከ ትሕቶ ድገምለይ። ንስሓ ማለት እንታይ ማለት እዩ ኢሎም ምስ ሓተትዎ ዝተጣዕሰ ልቢ ማለት እዩ ኢሉ ዝመለሰሎም ቅዱስ ኣቦ መን ይበሃል? ኣቦና ማይርሳቅ ድዩ ሓቂ? ሙሉእ መልሲ። ጅግና። ሙሉእ መልሲ። እሺ፣ ንጎይታናን መድሓኒናን ኢየሱስ ክርስቶስ ኣብ መስቀል ተሰቒሉ ከሎ ብኲናት ዝወግኦ ኣይሁዳዊ ወተሃደር መን ይበሃል? እዚኣስ ኣይፈልጠን። ከባድ ሓቅኻ ኢኻ። ሊንጎስ ዓቀታይ ይበሃል። ካብቶም 12 ሃዋርያት ክልተ ኣሕዋት ነይሮም ካብ ገፈፍቲ ዓሳ ናብ ሃዋርያት ዝተሰጋገሩ፣ ጥቀሶም። ሃዋርያ ማቴዎስ። ኣይኮነን። ከባድ እያ ግን እዛ ሕቶ። ደሓን ምረፅ ክገብረልካ እየ እሞ ትመርፅ። ኤ ዮሃንስን ማቴዎስን፣ ቢ ጴጥሮስን እንድርያስን፣ ሲ ያዕቆብን ማቴዎስን። ተዘይተጋጌ ቢ እያ መስለኒ፣ ሃዋርያ ቅዱስ ጴጥሮስን ምስ ሓዉ እንድርያስ። ሙሉእ መልሲ። ፅቡቕ መሊስካ። ከቢዳትኒ ኢልካ እምበር። እዚ ከማን ብግምት ኮይናትለይ ማለት እዩ። ኮይናትልካ። ከምኡ ዶ ክገብሮም? ቾይስ ምረፅ ክገብረልካ ምሽ? ደሓን ክንፍትን ከኣ እባ፣ እንታይ ተሓቲትና? እሺ። ማርያም መግደላዊት ኣብ ርእሲ ጎይታ ዘፍሰሰታ ጨና ስማ እንታይ ትበሃል? በስመ ኣብ፣ እዚኣ ከባድ እያ። ዋ፣ ፍትን፣ ፍትን። ኣይፈልጣን እየ ከማን፣ ሰሚዐያስ ኣይፈልጥን። ቁሩብ ከመበገሲ እያ ገለ። ሰሚዕካያ ትፈልጥ? ቶታል ሰሚዐ ኣይፈልጥን። እሺ። ኣለባስጥሮስ ሽቶ ትበሃል። ኣልባስጥሮስ። እዋ። ሕቶታትና ወዲእና ኣለና። ኦኬ። ኖ፣ ኣለካ እዩ ውልቃዊ ሕቶ ኣሎ እዩ። ኣይተስእባ። ዘይተሳኹ። ታዊኽካ ጸኒሕካ ክንውድእ? ኖ፣ ኖ፣ ክጽጋዕ እየ ጸኒሐ። ክጽጋዕ ኢልካ ዲኻ? እሺ። እሞ ናብ ውልቃዊ ሕቶታትና ክንኣቱ። ቤተ ክርስቲያን ንዓኻ እንታይ እያ? ቤተ ክርስቲያን ንዓይ መድሓኒተይ እያ። ኩሉ ነገር ከይደ ዘራግፈላ ቤት እያ ንዓይ። ካልእ መግለፂ እሱ ኩሉ ክጠቕሉለይ። ጽቡቕ መሊስካ። ሓደ ስነ ጥበበኛ ካብቲ ዝሰርሖ ስራሓት ወይ ካብቲ ዝለብሶ ገጸ ባህሪ እንታይ ይመሃር ወይ እንታይ ትመሃር ንስኻ? ኦኬ፣ ጽቡቕ ሕቶ እዩ። ኩሉ ግዜ እቲ ትወሃቦ ካራክተር ናቱ ጽቡቕ ጎንን ሕማቕ ጎንን ኣለዎ። ስለዚ ጽቡቕ ጌርካ ኣጽኒዕካ ኢኻ ናብቲ ስራሕ ትኣቱ ማለት እዩ። ስለዚ ከም ዳንኤል ኣብቲ ካራክተር ዘሎ ጽቡቕ ነገር እንታይ ኣሎ ኣጽኒዐ፣ እሱ ኸዓ ንዓይ ይጠቕመኒ ማለት እዩ። እቲ ሕማቕ ጎኑ እውን ንዓይ ከም ዘድልየኒ እውን ኣጸቢቐ ይርድኣኒ ማለት እዩ። እዚአን ዓይነት ትምህርቲ ወስድ ካብቲ ዝሰርሖ ካራክተር። ኦኬ፣ ካብቲ ትሰርሖ ወይ ትላበሶ ካራክተር ሲ ነቲ ሕማቕ ትመሃረሉ፣ ነቲ ጽቡቕ ከዓ ትመሃረሉ። ክልቲኡ ትመሃረሉ። ስለዚ ኣብቲ ሰናይ ከም ትኸይድ ርእስኻ ተእምኖ ማለት እዩ። ጽቡቕ። ሓደ ስነ ጥበበኛ ኣብ ቤተ ክርስቲያን ዘለዎ ሓላፍነት እጃሙ ናይ ምውፃእ እንታይ? ንስኻ ከም ኣርቲስት ኣብ ቤተ ክርስቲያን እንታይ ኣበርክቶ ትገብር ኣለካ ኢልካ ትሓስብ? ብዙሕ ኣሎ ትገብሮ ኣበርክቶ ከም ኣርቲስት ማለት እዩ። ኩሉ ግዜ ብሞያኻ ንቤተ ክርስቲያን ንኸተገልግል ሓላፍነት ናይ ኩሉ ህዝቢ እዩ። ጥራይ ኣርቲስት ጥራይ ኣይኮነን፣ ኩሉ ዝኾነ በዓል ሞያ ማለት እዩ። ስለዚ ኣነ በዚ ሞያይ ኣብቲ ናይ መዝሙር ድዩ፣ ኣብ ድራማ ድዩ፣ ኣብ ፊልም ድዩ፣ ኣብኡስ ዝያዳ ክሰርሕ ደሊ። ቅድሚ ሕጂ ምስ ኣማኑኤል ተኽለ ኣብ እንዳ ማርያም ከምኡ ዓይነት ስራሕቲ ኣቕሪብና ነርና። ሓደ ክልተ ፊልምታት ገለ ዝኾነ ኣዳሊና ነርና። ኣብቲ ሓንቲ ፊልም ከም ካስት ኮይነ ሰሪሐ ነይረ ኣብኡ። ስለዚ ብጣዕሚ እዩ ልብኻ ዝረግኣልካ ወይ እቲ ናትካስ መንፈስካስ ህዱእ ይኸውን ኣብኡ። ስለዚ ሲ ብጣዕሚ ደስ ብለኒ እምበር ኣብ መዝሙር ወላ ኣብ ድራማ ገለ ክሳተፍ እሱ ናተይ ድሌት። እሺ፣ ጽቡቕ። ሓሳብ ልብኻ የስምረልካ በል። ኣሜን። ካብ ብሂለ ኣበው ደስ ዝብለካ ክልተ ቃላት ጥቀስ። ካብ ቃላት ኣቦታት ሲ ደስ ዝብሉኻ። ካብተን ደስ ዝብላኒ ክልተ ኣለዋ። ሓንቲ ናይ መጀመርያ ጥበብሲ ፍርሃት እግዚኣብሔር እዩ ትብል ኣላ። ካልኣይቲ እውን ንብጻይካ ከም ነብስኻ ኣፍቅሮ ድብል ኣለዋ። ክልተ። ደስ ዘብል ቃል እዩ። ሕጂ ስለምንታይ ኢኻ ነዘን ቃላት ብፍሉይ ደስ ዝብላኻ ወይ ትፈትወን? እወ፣ እታ ናይ ቀዳመይቲ ቀዳማይ ጥበብ ፍርሃት እግዚኣብሔር እዩ ትብልሲ፣ ኩሉ ግዜ ፍርሃት እግዚኣብሔር እንድሕር ኣለካ፣ ካብ ሓጢኣት ነጻ ኢኻ፣ መንገዲ ሰናይ ኢኻ ትኸይድ፣ ኩሉ ነገር ከኣ ንሰናይካ ኸውን ማለት እዩ። እታ ካልኣይቲ ንብጻይካ ከም ነብስኻ ኣፍቅሮ ከኣኒ፣ ፍቕሪ ኩሉ ግዜ ሰናይ ነገር እዩ። ብፍላይ ኣብዚ ሕጂ ግዜ ከኣ ከም ንሪኦ ዘለና ብዙሕ ነገራት ፍቕሪ ጠፊእሉ ዘሎ ግዜ ስለ ዝኾነ፣ ብዝያዳ እዚአን ብዝያዳ ንዓይ ከስተማቕረን ደስ ይብላኒ። ጽባሕ ንግሆ ኣብቲ ናተን መንገዲ ከይድ ስለ ዝደሊ ማለት እዩ። ደስ ዝብላ ቃላት እየን። ናብ ካልእ ሕቶይ ክኸይድ፣ ንድንግል ማርያም ተፍቅራ ዶ? ብጣዕሚ። ብኸመይ? ኣደ ፍቕሪ ስለ ዝኾነት። ደስ ዘብል ቃል እዩ። መወሰኽታ? ውዱ እዩ፣ በቃ ንኹሉ እዩ ገላፂ። እሺ፣ መንእሰይ ዝበሃል ከመይ እዩ? ለባምን ዓሻን መንእሰይ ፈሊኻ ግለጽ። ንዓይ ሓደ መንእሰይ ለባምን ዓሻን ዝብሎ፣ ለባም እንተኾይኑ ኩሉ ግዜ ንሰናይ ነገር እዩ ዝፅዕር፣ መንገዱ ቁኑዕ እዩ፣ ንፍቕሪ ዝሰብኽ ሰብ እዩ፣ ኣብ እምነቱ ፅኑዕ እዩ። ስለዚ እዚኤንሲ ኣብ ዓለማዊ መንገዱ ጥራይ ደይኮን ዋላ መንፈሳዊ ህይወቱስ ረጊኡ ዝኸደሉ መንገዲ እዩ። ዓሻ ሰብ ከዓ ፍሉጥ እዩ፣ ብእምነቱ ዝፃወት፣ ኣብ ነገራት ናብ ሕማቕ ነገራት፣ መንገዱስ ናብ ሕማቕ ወገን ዝኸደ፣ ኣብ ፅልኢ እዩ ዝያዳ ዝፀቅጥ፣ ብዛዕባ ፍቕሪ ብዙሕ ደይደፍእ ማለት እዩ። ስለዚ ፍሉጥ እዩ፣ ኣንፃር ናይቲ ዝብለኪ ዘለኹ ናይቲ ለባም ሰብሲ ኣንፃሩ ከዓ እቲ ዓሻ ንብሎ መንእሰይ ኣብ ከምኡ ዓይነት ነገራት ዝኸይድ እዩ። ፅቡቕ መግለፂ እዩ። ካብ ጥንታውያን ገዳማት ሃገርና ክሳብ ዝከኣለካ ግለፅ። ደብረ ቢዘን፣ ደብረ ሲና፣ እዚአን ከማን ብፍላይ ደብረ ቢዘን ከይደ ነይረ እኮ። ደብረ ሲና ካልእ ከይጋገ። እሺ። ባዕልኺ መልእለይ። ውሒደን። ብዙሕ ሰብ ደብረ ቢዘን ደብረ ሲና ጥራይ እዩ ዝብል። ፍሉጣት ገዳማት ስለ ዝኾና እየን መብዛሕትኡ ሰብ ኣብአን ስለ ዝነግድ እዩ። ብዙሕ ገዳማት ኣሎ። እንዳ ዮሃንስ መጥምቅ ኣሎ። ገዳም ኣብ ደብረ ሊባኖስ ዓቢ ገዳም ደብረ ሃም ኣሎ። እንዳ ኣቡነ እንድርያስ ዓቢ ገዳም ኣሎ። ብዙሕ ገዳማት ኣሎ። ደሓን ዝኣኽለካ ገሊፅካ ኣለኻ እንትፈልጠን። ኣዲስ ኣበባ ካብ ትመፅእ ገዳም ኬድካ ትፈልጥ? ሳላ ክቡራት ኣሕዋት ኣቦና ቅድሚ ሰሙን ገለ ኣቢልና ገዳም ደብረ ሊባኖስ ወይ እንዳ ኣቡነ ተክለ ሃይማኖት ከድና ነይርና። ኣብቲ ገዳም ብጣዕሚ ሰላም ድበካ ገዳም እዩ። ኣብቲ ኣቡነ ተክለ ሃይማኖት ዝፅልይሉ ዝነበሩ በዓቲ ኢና ኣቲና። ኣብኡ ከይደ ነይረ። ገዳም ደብረ ፅጌ ከዓ ኣብኡ ከለና ኣብኡ ከይደ፣ ኣብዘን ክልተን ገዳማት ከይደ ነይረ። ደስ ዘብል እዩ። እሞ ገዳም ከመይ ረኺብካዮ ዳኒ ሓወይ? ገዳም ዳርጋ ዋላ ደብረ ቢዘን ኣብ ኤርትራ ከለኹ ከይደ እየ ዝበልኩ ከምዚ ክንድዚ ገይረ ኣየስተማቐርኩን። ወይ ሽዑ ብንኣሽቱ ከለና ገለ ስለ ዝኸድና ከምዚ ናይ ሕጂ ጌርካስ ኣይተስተማቕሮን ኢኻ። ክሳብ እቲ ናቱ ደሎ ዕረፍቲ እቲ ሰላም ኣብ ዝኾነ ከይድካ ደይርከብ እዩ። ስቲል ብሕጂ እውን ፍቓዱ ተኾይኑ ኣብ ካልኦት ገዳማት እውን ክንከይድ ተስፋ ንገብር። እሺ ዳኒ ሓወይ፣ ትዕግስቲ ናይ ክርስቶስ ብኸመይ ትገልጾ? ፍቕሪ ጎይታ ኸ ብኸመይ ትገልጾ? ብትዕግስቱ ናይ ጎይታና መድሓኒና የሱስ ክርስቶስ ክጅምር ከለኹ እንዳተገርፈ ከሎ ኣቦ ዝገብርዎ ኣይርድኦምን እዩ እሞ ይቕረ ግበረሎም ዝበሎ ኣሎ። እሱ ነቲ ናይ ጎይታና መድሓኒና የሱስ ክርስቶስ ትዕግስቱ ዝገልጽ እዩ። ፍቕሩ ከዓ ብዓብዩ ንዓና ክብል ተገሪፉ ኣብ መስቀል ተሰቒሉ ምእንታና ዝተሰቐለሉ እዚ እውን መግለፂ ፍቕሩ ናይ ጎይታና መድሓኒና የሱስ ክርስቶስ እዩ። በዚ ይገልጾ ማለት እዩ። ጽቡቕ መግለጺ እዩ። ፍቕሪ ጎይታ ክትገልጽ ከቢድ እዩ። ብጣዕሚ። ኣብታ ናይ ትዕግስቲ ክትገልጽ ከለኻ ዝበልካዮ ከእርመካ፣ እንዳተገርፈ ከሎ ዘይኮነስ ኣብ መስቀል ምስ ተሰቐለ፣ ምስ ተሰቐለ፣ ቅድሚ፣ እወ፣ እወ። ትንፋሱ ምስ ምሕላፋ ዝገብርዎ ኣይፈልጡን እዮም እሞ ኣቦ ይቕረ በለሎም ይብል። ዝገርም ፍቕሪ እዩ። ብጣዕሚ። በቲ ዘለካ ጸጋ ንቤተ ክርስቲያን እንታይ ክተበርክተላ ትሓስብ? ኣነ ከምቲ ዓንተወይ ዝበልኩኺ በቲ ዘለኒ ሞያ እየ ንቤተ ክርስቲያን ከበርክት ደሊ። ከምቲ ዝበልኩኺ ኣብ ፊልም፣ ኣብ መዝሙር፣ ኣብዘን ንጥፈታት ኣነ ብዓቕመይ ክገብሮ ዝኽእል ነገራት ተስፋ ገብር ኣብኡ ክሰርሕ ማለት እዩ። ጽቡቕ ዳኒ ሓወይ። እሺ ዳኒ ሓወይ፣ ዝነበረና ሕቶታት ኣብዚ ወዲእና ኣለና። ብጽቡቕ ኢኻ ወዲእካዮ። ናይ መወዳእታ ግን ሓንቲ መዝሙር እትዝምረልና ደስ ምበለኒ። እሺ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ጸጋ ንሳይኒ ወሕይወተ ረከብኒ ብኃይለ መስቀሉ ለኢየሱስ ክርስቶስ ብኃይለ መስቀሉ ኪያከ እግዚኦ ነአኵት ወንሴብሐከ እግዚአብሔር። ኪያከ እግዚኦ ነአኵት ወንሴብሐከ እግዚአብሔር። ዳኒ ሓወይ ድምፅኻ ክጥዕም። ሓንቲ ናይ መወዳእታ ድገመኒ። እሺ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ንብዓታ ክፈስስ ሓሊፉ ኣብ ምዕጉርቲ ወዳ ርእየያ ንድንግል ብሓዘን ደኺሙ የዒንታ ኣየ ወላዲቱ በዚሑ መከራ ዋይ ዋይ እንዳበለት ክትበኪ ጀሚራ። ምስኪን እንክበኪ ከብዳ ዘይገብረላ ሕሰምን መከራን ሽግር ተቐቢላ። ከጣቕዓልካ ደልየ እሞ ኣይትጣቕዓኒ ኣብዛ ግዜ። ድምፅኻ ደኣ ክንደይ ክጥዕም እዩ። ጽቡቕ ሓሳብ እዩ። እዛ ናይ መዝሙር ዝበልካያ ብፍላይ ፍቓድ ኣምላኽ ዘሎ ጸጋ ናይ ድምፂ። ዳኒ ሓወይ ከመይ እሞ ጸኒሑ? ኩሉ ወዲእና ኣለና ሕጂ። ብጣዕሚ ጽቡቕ ጸኒሑ። ብጣዕሚ ከዓ ከቢድ ፈታኒ ዝኾነ ሕቶታት እዩ ጸኒሑ። መቸም ብዓቕምና ኣውፂእናዮ። እወ ጽቡቕ ጸኒሑ ዳኒ ሓወይ፣ ቴንክ ዩ። ዕድሜና ኣኽቢርካ ስለ ዝመጻኻ ብስም ተዓዘብትን ብስም እዛ ኢንተርቴይመንትን ከመስግነካ ይፈቱ። እምበኣር ክቡራት ተዓዘብትና ምስ ኣርቲስት ዳንኤል መለስ ዝጸናሓና ጻንሒት ኣብዚ ወዲእና ኣለና። ምስ ካልእ ኣርቲስት ክሳብ ንምለሰኩም ብደሓን ጽንሑ። ጸጋ ንሳይነ ወሕይወተ ረከብነ ብኃይለ መስቀሉ ለኢየሱስ ክርስቶስ ብኃይለ መስቀሉ ኪያከ እግዚኦ ነአኵት ወንሴብሐከ እግዚአብሔር ኪያከ እግዚኦ።